ንኡስ መደብ ዘዋሪት ካሜራ ናብ ዝተፈላለየ ቦታታት ተጓዒዛ ከነስተውዕለሉ ኣለና ዝበለቶ ጽባቐ እያ ናባና ተብሎ። ክቡራትን ክቡራን ተኸታተልትና፣ ናይ ሎሚ ዘዋሪት ካሜራና ናብ ንኡስ ዞባ ሞልቂ እያ ተጓዒዛ ዘላ። ኣብ ዛይደ ኮሎም ዝርከብ ጥንታዊ ገዳም እንታይ ይመስል ጽባቐኡ፣ ኣብቲ ከባቢኡ ሓዚልዎ ዘሎ ተፈጥሮኣዊ ጽባቐን ጸጋታትን ከ እንታይ ይመስል ከተላልየና እያ። ናብ ኣዳላዊያ ሓላባይ ኣሰፋው ከስክረኩም እየ። ሰናይ ምክትታል። ናብ ዝተፈላለየ ቦታ እንክትጓዓዝ ብዙሕነት ባህሪ ጎፍ ይብለካ። ናይ ትዕዝብትን ምስትምቓርን ሸውሃት ድማ ይኽፈት። ትጓዓዝ፣ ትምሰጥ፣ እንደገና ጉዕዞ ትቕጽል። ተምሳጥን ትዕዝብትን ከኣ ምስኡ ይዓቢ። ጽባቐ ባህሪ ክንዲ ምንታዩ ድንቂ ብተግባር እናተሰወጠካ ይኸይድ። ኣብ ውሽጥኻ ድማ ሓደ ዛንታ ይፍጠር። ምስ ጉዕዞ እናተማላልአን እናተወሃሃደን ዝኸይድ ስእላዊ ዛንታ። ባህርን ድንቂ ኣፈጣጥርኡን ወዲ ሰብን ምስ ባህሪ ዘለዎ ቅርበትን ከተተሓሕዝ ትፍትን። ጉዕዞና ናብ ከባቢታት ዛይደ ኮሎም እዩ። ንኡስ ዞባ ሞልቂ ምዃኑ እዩ። እዚ እንዕዘቦ ዘለና ቦታ ኣብ ግዜ ብረታዊ ቃልሲ ከም ድሕሪ መስመር ኮይኑ የገልግል ከም ዝነበረ መጓዓዝትና የዕልሉ ኣለዉ። ምስ ታሪኽ ዝተኣሳሰር ናይ ገዛእ ርእሱ ዓብዪ ዛንታ ከም ዘለዎን ከባቢ ዶብ ስለ ዝኾነ ኸኣ ቦታ ሽፍትነት ምንባሩ እውን ይገልጹ። ኣብዚ ቦታ ዝነበረ ዝተፈላለየ ምስ ቅርስን ካልእ ጸጋታትን ዝተኣሳሰር በብግዜኡ ከም ዝዓነወ ድማ ይውስኹ ኣለዉ። ጉዕዞ ይቕጽል። ናብቶም ኣብቲ ከባቢ ዘለዉ ዝተተሓሓዘ ታሪኻዊ ሰንሰለት ዝውንኑ ገዳማት ንምብጻሕን ንምድህሳስን እዩ። ኣብ ዝሓለፈ ግዜ ምስቶም ኣብቲ ከባቢ ዝርከቡ ገዳም ኣቡነ ምናሰን ኣቡነ ስምዖንን ተላሊና ከም ዝነበርና ዝዝከር እዩ። እዞም ገዳማት መበገሲ ምንጮም ካበይ እዩ ዝብል ሕቶ ምስ ዝለዓል ከኣ ናብ ካልእ ዛዕባ ክትሰግር ትግደድ። ኣብዚ ከባቢ ኣብ ኣዝዮም በረኽቲ ቦታታት ዝተደኮኑ ብርክት ዝበሉ ገዳማት እዮም ዘለዉ። ነንሕድሕዶም ዘራኽቦም ታሪኽ ድማ ኣለዎም። ኣብ ግዜ ጥንቲ እዚ ከባቢ ብእንስሳ ዘገዳም ዝመልአ፣ ብዓበይቲ ኣግራብ ዝተሸፈነን ንምንኩስና ኣዝዩ ተመራጽን ምንባሩ እዩ ዝግለጽ። ንዘመናት ዘገልገለን ኣብ ግዜኡ ውዕዉዕ ከም ዝነበረን ጠሚትካ ትምስክር። እቶም ትርፊ ቅርሲ ድማ ብተወሳኺ ንግምታትካ የራጉዱ። ሕራይ እስከ ባቐሺ ኣብዛ ዘለናያ ከባቢ ሓደ ሓደ ዝተተኽላ ዓበይቲ ኣእማን ኢና ንርኢ ዘለና። እንታይ ክኾና ክእላ? ስለምንታይ እየን ተተኺለን? ንምንታይ ዕላማ እየን ተተኺለን? ሓቂ እዚኣ ትርእይዋ ዘለኹም ቅርጺ ካንሸሎ ሒዛ ዘላ እዚኣ መጸለይ ናይ ኣቡነ ስምዖን ምዃና ኮይና፣ ሕጂ እዚአን ኣርባዕተ ተኽሎ እንድየን ዘለዋ። እዚኣ ዘለኹዋ ከፍ ኢለ፣ እዚኣ ክጽልዩ ከለዉ ንምብራቕ ገጾም ኣብዚኣ ከፍ ኢሎም ይጽልዩ። ንምዕራብ ክጽልዩ ከለዉ ድማ ኣብዚኣ ኮይኖም፣ ኣብዛ ድሕሬኹም ዘላ ንምዕራብ ይጽልዩ። ንሰሜን ክጽልዩ ከለዉ ድማ ኣብዚኣ የማነይቲ ቦታ ኮይኖም ድማ ንሰሜን ገጾም ይጽልዩ። ንደቡብ ክጽልዩ ከለዉ ድማ ኣብዚኣ ዲያቆን ዘለዋ ኮይኖም ይጽልዩ። ብኣርባዕተ ማእዝን መጸለይኦም ከም ዝነበረ እዚኣ መቕብሮማ እዛ ዝረኣኹማ እምነት ኣለ ማለት እዩ። ተቐጺላ እዚኣ ገዳም ከም ዝነበረ፣ ከምኡ እውን ናይ ኪዳነ ምህረት እዛ ብጥቕኦም እምነት ኣለ ክንደይ መነኮሳት ከባቢ 300ን ገለን ከም ዝነበርዋ ዝሕብር እዩ። ኩሉ እዚ መቕብርን ካልእን ታሪኽ ዝነግር ኣሎ ትሪእዎ። ቅርሳ ቅርሲ። ሕጂ ንሕና ፈሪሑ እቲ ድመጽእ ቀሲኑ ኣብዚ ክመጽእ ኣይክእልን እንዳፈርሐ እዩ። መር ክግድመልና እዚ ድር ክኸውን ኣብዚ ክግድመልና ኢና ንደሊ፣ ንመነዮ ኢና። ከምቲ ትምኒትና ግን ኣምላኽ የስዕበና። እዚኣስ ናይ ግድን ከምታ ነበረታስ ክትሓዊ ወይ ከዓ ክትጽገን ገዳም ክትኮነልና ቤትና ክንሃንጽ እዚ እዩ ትምኒትና። ገዳማት ኣብ ከባቢኡ ታቦተ ምናሴ፣ ዓዲ ቀይታ፣ እንዳ ኣቡነ እስጢፋኖስ፣ እንዳ ኣባ ስምዖን በዓል ገዳም፣ ኩሉ ገዳም እዩ፣ እንዳ ኣባ ዳንኤል ዋላ ውድወነ። ደሓን ዶ ሓዲርና? ደሓን ሓዲር። ከመይ ሓዲርና? ንእሽተይ ጸበል። ሕራይ ሰቲና፣ ሰቲና። ተረፈ የለን። ሕብረተሰብ ናይዚ ከባቢ ዝበዝሕ ብማሕረስን መጓሰን እዩ ዝነባበር። ኣብ ግዜ ስራሕ ናብ መዓልታዊ ንጥፈታቱ፣ ኣብ ግዜ በዓል ማለት ኣብቲ ካብ ስራሕ ብተዛማዲ ነጻ ዝኾነሉ ግዜ ድማ ኣብ ማሕበራዊ ህይወት ይሳተፍ። ይበጽሕ፣ ይብጻሕ፣ ካብ ናብ ይብል። እዚ ናይ ወትሩ ህይወት እዩ። ኣብቲ ብሩባን ኩርባን ዝተኸበበ ርሑቕ ከባቢታት ድማ ፍሉይነት ኣለዎም። ነቶም ኣብቲ ከባቢ ዝርከቡ ደቂ ዓዲ፣ ዋላ እውን ኣብ ግዜ ለይቲ ካብ ጎደቦ ናብ ጎደቦ ክጓዓዓዙ ጸገም የብሎምን። ዝለመድዎ ማሕበራዊ ህይወቶም እዩ። ብየማነ ጸጋም ድምጺ እንስሳ ዘገዳም እንክሰምዑ ኣድህቦ ኣይህቡን። ንዕኦም ሓድሽ ነገር ኣይኮነን። ንእግረ መንገዶም ድማ ጥዑም ዛንታ እናዕለሉ ይጓዓዙ። ጣልያን እዩ ከምዚኣ ሰቒሉ መእሰሪ ምስ ሰኣነ ፈረስ ኣብዚ ኣሲርዋ እዩ ዝበሃል። እወ፣ ጅግና ሰዓሎም ይብኣ ትስመላ። ናይ ብሓቂ ዝኾነ ሰብ ሓላፊ ነዚኣ ኣላ ምሽ ከይረኣያ ኣይሓልፍን እዩ። ሓንቲ ዛንታ ኣላሲ፣ ሓንቲ ሰበይቲ ርእሳ ኣብዚኣ ኣትያታስ ምውጻእ ስኢና ድብል ታሪኽ ኣሎ። ከመይ እዩ? እወ፣ ክዕቅና እየ እስከ እዛ ሰቋር እምኒ ከመይ እያ ርእሰይ ተእትያትኒ ኢላ ምስ ኣእተወታ፣ ሽዑ ምውጻእ ስኢና፣ ኣብዚ ክፈትሑ ኢሎም ሽዑ ፈቲሖም፣ ጸጉራ ፈቲሖም ኣውጺኦማ። ሕጂ ብኸምኡ ተኣምራት ዘለዋ እምኒ እያ። ኩሉ ሻዕ ትስመ ድማ፣ ዋላ ኣብቲ ገድሊ ኣትያ ኣላ ሕጂ እውን። ሰቋር። ምልክት። ሰቋር ኣበይ በጺሕኩም? ሰቋር እምኒ በጺሕና ኣለና። እወ። ካብዚ ብምብጋስ፣ ናብቲ ኣብቲ ከባቢ ዓብዪ ስምን ምንጪ ናይቶም ናእሽቱ ገዳማትን ዝኾነ ገዳም ደብረ ሃዋርያን ዓዲ ቀይታ እንዳ ኣብኖ ሴቲና ኣቢልና። እዞም ገዳማት ኣብ ተመሳሳሊ ዘመን ዝተደኮኑ እዮም። ነንሓድሕዱ ዝተኣሳሰር ታሪኽን መንፈሳዊ ትውልድን ድማ ኣለዎም። እዚ ካብ ደብረ ማርያምን ካብ እንዳ ኣቡነ ቴዎድሮስን ዝተፈነወ ገዳም እዩ። ዓብዪ ገዳም እዩ እዚ። ካብቶም ዓበይቲ ቅዱሳን ኣቦታትና ሓደ እዚኦም እዮም። እዚ ገዳም ገይርዎ ዘሎ ከባቢ 500 ዓመት ገይሩ ኣሎ ማለት እዩ። 500ን ልዕሊኡን ዝኸውን ዓመታት ገይሩ ኣሎ። ካብቶም ቅዱሳን ኣቦታትና ድሕሪኦም እዮም መፂኦም። ነገር ግን ሱሮም ካብ በዓል ኣቡነ ኣብሳዲ፣ ኣቡነ ቴዎድሮስ ስለ ዝኾኑ እቲ ናቶም ገድሊ ክሳብ 500 ዝኸውን ኣለዎ ማለት እዩ። እዚኦም ግን ክሳዕ ሕጂ ብሓደ ብኽልተ፣ ብሓደ ብኽልተ እንዳበለ ጠረብ እንዳበለ ጸኒሑ፣ ፈላሲ እውን ኣይተፈለዮን። ናይ ብሓቂ ክበዝሑ ደኣ ኣይከኣሉን እምበር፣ እንዳተገልገለ እዩ ዘሎ። ኣብዚ ዘለዉ እዞም ካህናት ዓድና እውን ንፉዓት እዮም። ገዳሞም ከይገሃሱ፣ ገዳሞም ከይተመዛበሉ ኣጽኒሖሞ። ኣብ ሓደ በሪኽ ቦታ ኮይንካ ምስ ትዕዘብ፣ ብጸጋም ምስ ሩባ መረብ ተጸጊዑ ዝርከብ ዓብዪ ገዳም ደብረ ማርያም፣ ገዳም ኣቡነ ኣብሳዲ፣ ብየማን ድማ ገዳም ኣቡነ ምናሴ፣ ኣብ ማእከል ከኣ ገዳም ኣቡነ ሴትን ገዳም ኣቡነ ስምዖንን ይርከቡ። ናብዚ ከባቢ ክትበጽሕ ብዘይካቲ ብመኪና ትጓዓዞ፣ ብኣጋር እውን ነዊሕ ኢኻ ትጓዓዝ። ገዳም ደብረ ሃዋርያን ዓዲ ቀይታ ኣብ ዞባ ደቡብ ንኡስ ዞባ ሞልቁ እዩ ዝርከብ። ካብ 15 ክፍለ ዘመን ኣትሒዙ ክሳብ 18 ክፍለ ዘመን፣ ማለት ክሳብ ዘመን ኣዝማች ፍቕረ የሱስ ምስሌነ ወረዳ ዛይደከሎም ዝነበሩ፣ እዚ ገዳም ርስትን ጉልትን ዝነበሮ ኣዝዩ ዓብዪ ገዳም ምንባሩ መጻሕፍቲ ይነግሩ። ንሕና ድማ በዛ ዕለት እዚኣ ደሃይኩም፣ ዜናኹም፣ ፍቕርኹም፣ ኣብ ሃይማኖት ዘለኩም ግዳሰ፣ ኣብ ዓድኹም፣ ኣብ መትከልኩም ዘሎ ሕራነ ስለ ዝረኣና ኢና ካብ ርሑቕ ዓዲ ከምዚ ኢልና ናባኹም መጺና እሞ፣ እግዚኣብሔር የኽብረልና። እዚ ቦታ ጂኦግራፊያዊ ኣቀማምጥኡ ፍልይ ዝበለ እዩ። ስለ ዝኾነ እዮም ከኣ ኣብ ግዜ ጥንቲ መነኮሳን ብፍሉይ ክመርጽዎ ክኢሎም። በረኽቲ ጎቦታትን ዓሞቕቲ ሩባታትን ዝበዝሑ ክፋል ናይዚ ከባቢ እዮም። ገዳም ኣቡነ ሴት ወይ ድማ ገዳም ደብረ ሃዋርያን ዓዲ ቀይታ ነዞም ኣብዚ ከባቢ ዝርከቡ ገዳማት ብሕግን ስርዓትን ዘመሓድር ገዳም እዩ። ብዘይካዚ ገዳም ኣቡነ ሴት ማለት ገዳም ደብረ ሃዋርያን ዓዲ ቀይታ ምስ ኣቡነ ማቴዎስ፣ ኣቡነ ሮማኖስ፣ ኣቡነ ቴዎድሮስ ዓብዪ ምትሕሓዝ ዘለዎ እዩ። እዚ ኣብዚ ብመርጌታ ሄኖክ ካብ ቋንቋ ግእዝ ናብ ቋንቋ ትግርኛ ተተርጒሙ ዘሎ መጽሓፍ ክንረኽቦ ንኽእል ኢና። እዮም ከም ንፈልጦ ታሪኾም ኩሉ ትውልዶም 24 ዝመንኮስሉ፣ 24 ዝዓረፍሉ እውን 24 ኣዝዮም ዓቢ ጻድቕ ኣቦ እዮም። ከምዚ ብምዃኑ መጠን ከኣ ምስዚ ንሪኦ ዘለና ሕጂ ወይ ድማ ምስዚ ዘላቶ ቦታ ራሕቂ ስለ ዘለዎ ኣቓልቦ ብዘይምግባራ ቁሩብ ካብተን ዘለዋ ገዳማት ኣብ ላዕለዎት ትሕት ኢላ ኮይና ክትስምዓና ትኽእል ደኣ እምበር ታሪኾም ኣዝዩ ዓቢ ኣቦ ምዃኖም፣ ኩሉ እውን ኣብ 24 ኣገልግሎቶም እውን ምስ ካህናተ ሰማይ ከም ዝነበረ። እዚ ገዳም ንመላእ ሕብረተሰብ ብሓፈሻ፣ ነቶም ኣብቲ ከባቢ ዝርከቡ ብፍላይ ድማ ንዓዲ ቄታ፣ ዓዲ መሻሉ፣ ዓዲ ሳሙኤልን ካልኦትን ከኣ ዓቢ ታሪኽን ሰረትን እዩ። እዞም ክንዕዘቦም ዝጸናሕና ዓበይቲ ገዳማት ክንሶም ምስ ግዜ ግን እናዓነዉ ይመጹ ኣለዉ። ተቐማጦ ናይዚ ከባቢ ግን ዓቕሚ እንተዘይሓጺሩ ገዳምነቶም ክመልስዎ እዩ ድልየቶም። ገዳም ደብረ ሃዋርያን ዓዲ ቀይታ ሓንቲ ካብዘን ኣብዚ ከባቢ ዝርከባ ልዕሊ 500 ዓመት ዝገበረት ገዳም እያ። ብዓዲ ክንገብሮ ንኽእል፣ ጉልበታዊ ዓዲ፣ ማሕረስ ይኹን ንዕንግሎ ነቲ ገዳም ናይ ሲቪል ማለት ሓረስቶት ኢና። ብዝኾነ እውን እቲ ዝጎደለ መንደቕ ይኹን ዘይተመልአ እንተሎ እውን ክንምልኦ፣ ክነጸብቖ፣ ክንልምጾ እውን ብዓዲ ክኸውን ኮነ እዩ ዝስምዓኒ። እዚ ገዳም እዚ ክሳብ ሰዓት እዚ ኣይተላለይዎን ነይሮም፣ ማለት ዝኾነ ሰብ ኣይፈልጦን ነይሩ። ንበረከት ምክፋል እውን ኣሕዋትና ኣብዚ ከባቢና ዘለዉ፣ ዋላ እውን ካብዚ ከባቢና ወፃኢ ኣብ በዓል ኣስመራ ዝነብሩ ብዙሓት በረከት ዝካፈሉ ኣሕዋትና እውን ኣለዉ። ፈቐዳ ገዳማት እውን ከምኡ እውን ኣብ ካልኣት እውን ይንቀሳቐሱ እዮም። ነዚ ገዳምና እዚ ግን ሓንቲ መዓልቲ መፂኦም ኣይፈልጡን እዮም። ካብ ሕጂ ኒኖ ግን እዚ ገዳም እንዳ ኣቡነ ሴት ማለት እዩ፣ ካብ ሰዓት እዚ ኩላ በረከት ንምክፋል ናብዚ ገዳምና ክትመፅእ ብጣዕሚ ንምነዮን ተስፋ ንገብረሉን። ኣብዘን ገዳማት ዝርከቡ ጥንታዊ ቅርሲ ከምቲ ግድምና ናይዘን ገዳማት ኣይኮነን፣ ውሑድ እዩ። እቲ ጠንቂ ድማ ምስ ሽፍትነትን መግዛእትን እዩ ዝተኣሳሰር። ዝበዝሕ ጥንታዊ ትሕዝትኡ ተዘሚቱን ዓንዩን እዩ። ኣብዚ ግዜ ግን ገዳምነቱ ክምለስ ዝቃለስ ዘሎ ይመስል። እዚ ካብ ሞልቁይ ንደቡባዊ ሸነኽ ዝርከብ ከባቢ፣ ከምዚ ክንዕዘቦ ዝጸናሕና፣ ነንሓድሕዶም ዝመዓደዉ ብርክት ብዝበሉ ገዳማት፣ ብፍሉይን መሳጥን ቅርጺ መሬት፣ ማዕድናዊ ትሕዝቶ ዝውንን፣ ዓበይቲ ኣግራብ ዘለውዎን፣ እንተተሓዚኡ ድማ መበቆላውያን ኣግራብ ከብቁል ዝኽእል ኣገዳሲ ከባቢ እዩ። ስለዚ ዓቢ ቆላሕታ ዘድልዮ እዩ። ናይዛ ገዳም ዘለዋ ድኽመት እዚ ኢልካ ክግለጽ ኣይከኣልን እዩ። ማለተይ ገዳም ተባሂላ ክንሳ፣ ነገር ግን ብዙሕ ዝጎደላ ነገር ኣሎ። ንኣብነት ኣዳራሽ ናይ መቐበሊ ጋሻ ኣሎ፣ ከም እንደገና ናይ መነኮሳን ገዛ፣ እንደገና እቲ ንዋያት ቅዱሳን እውን ዓንዩ ኩሉ መብዛሕትኡ ዝዓነወ እዩ። ተቐማጦ ናይዚ ከባቢ፣ ንሕና ብሕርሻን መጓሰን ኢና ንነብር። ኣብዚ ትርእይዎ ዘለኹም ሰፊሕ ቦታ ምንባር ጥዑም እዩ። በረኽቲ ስለ ዝኾነ ኩነታት ኣየሩ እውን ዝሰማማዕ እዩ። ምንባር ብዙሕ ነገር እዩ ዘጠቓልል። ዓዲ ትሕሉ፣ ባህልን ሃይማኖትን ከም ዝወራረስ ትገብር፣ እናተሓጋገዝካን እናተረዳዳእኻን ምንባር ለሚድናዮ ኢና። ባህልና እውን እዩ። ካብ ቀንዲ መስመር ቁሩብ ምንጽር ስለ ዝበልና ግን ኣብ መጓዓዝያ ንሽገር ኢና። ካልእ ኩሉ ካብ መሬትናን ጥሪትናን ስለ ንረኽቦ ጸገም የለን ብምባል እዮም ዝገልጹ። እዚ ህዝቢ እዚ ኣዝዩ ምስኪን ህዝቢ እዩ፣ ለዋህ ህዝቢ እዩ፣ ጻዕራም ህዝቢ እዩ። ኩሉ ግዜ ክትሪኦ ከለኻ ካብ ንጎስ ጋብ ምሸት ኣብ ስራሕ እዩ። በቲ ትምህርቲ መሃረ፣ በቲ ሕርሻ ገብረ፣ በቲ ከዓ የባል ገብረ። ሕጂ ዝብሎ ህዝቢ እዚ ኩሉ ግዜ እንታይ ዝረኣየካ? ኩሉ ግዜ ጻዕራም ህዝቢ እዩ ማለት እየ። ከባቢኣ ብሕዛእቲ ተኸሊሉ ግርማ ፈጢራ ዘላ ገዳም እንዳ ኣቡነ ምናሴ ሓንቲ ኣብነት እያ። ካልኦት እውን ብኸምዚ መረዳእታ ክሰርሑን ቅዱስ ቅንኢ ክሓድሮምን ይግባእ። ከምዚ ዓይነት ኣከያይዳ ንምስሊ ገዳም ጽቡቕ፣ ኣግራብን ኣብኡ ክዕቆቡ ንዝኽእሉ እንስሳታትን ድማ ውሕስነት እዩ። ብዓቢኡ ከባቢ ክዕዘብ ካብ ዝተፈላለየ ቦታ ንዝመጽእ በጻሒ ድማ ግሩም ትርኢት እዩ። ናብቲ ቦታ ዘብጽሕ ጥጡሕ መስመር ግን መሰረታዊ ነገር እዩ። ዝበለጸ ናይ ቱሪዝም ቦታ እዩ እዚ። ብጣዕሚ ዝስሕበካ ኣዝዩ ናይ ቱሪዝም ቦታ እዩ ዝስምዓና። ኣነ ናይ ገዳም ጥራይ ዘይኮንኩ ሪአ ኣነ ናይ ቱሪዝም ቦታ እዩ። ኣብዚ ኸዓ ከምዚ ዓንተይ ዝበልኩኻ ብዙሕ መበቆል ዘለዎ ኣግራብ ስለ ዘለዎ ኣዝዩ ዝስሕበኒ እዩ። ብጣዕሚ እዩ ደስ ዝብለኒ ከዓ ነዚ ከምዚታት ክሪኦ ከሎ ማለት እዩ። ሓደ መጀመርያ ካብ ዓዲ ድመቓይዕ ንዓዲ ቀይታን ክሕሰብ ኣለዎ። ስለዚ ንልምነላ ዶዘር ናይ ግድን እዩ። ካብ መቓይዕ ንዓዲ ቀይታን ኣብቲ ገዳም ንክኣቱ። ካብኡ እኒኦ ዘሎ ግን ዶዘር ሓሊፋታ እያ። ኩሉ እውን ሓሊፉ እንታይ የድልዮም ምፅጋን ስለ ዘለዎ ግን እዞም ሓቂ ዝሓቲልና ኢና ዘለና ካብ ነብስና እዩ። ልክዕ ድማ ንሕና ፅቡቅ እዩ። ስለምንታይ ፅቡቅ ማለት ኣይሽርሸርን እዩ። ጥራይ ምዕራይ ይደሊ። ዝተፈላለየ ምስ ቅርስን ታሪኽን ዝተሓሓዝ ብመጀመርያ ኣብቲ ከባቢ ዘሎ ኣካል እዩ ሓላፍነት ክወስደሉ ዝግባእ። ብምቕጻል ድማ ዝምልከቶም ኣካላት ደሃይ ክገብሩ ከም ዘለዎም በዚ ኣጋጣሚ ነዘኻኽር።